ክትገብራ ወይ ድትምነየልካ ንዓኻ፣ እቲ ብኤርትራ ጌርካዮ ዘለኻ ጌጋን ገበንን ይቕሬታ ሓቲትካ፣ ድከሓስ ክሒስካ፣ ኣብቲ ናይ ቀደም ሃገራዊ ደንበኻ ተመለስ። ብዕራይ ናብ ዘበለ የብል ዕርፊ ኣጽንዕ። ፍሉይ፣ ፍሉይ፣ ፍሉይ ድየ፣ ፍሉይ ድየ፣ ፍሉይ ድየ ኮይነ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስኦም ዝናነና ደስ ዝበሉ ቪድዮታት እኒአው። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትርስዑ። እዚ ቪድዮ ዘዝመችኩም ላይክ ላገርኩም ጀምሩ። ሓት እስኪ ንኽላ ቪድዮና። እስኪ ኣሕዋት ከም መጀመሪ ቪድዮና ኮን እስኪ ብዛ ኣብ ዝለላ መብሬ ማሕጎል ይብለና ኣሎ። እስኪ ርኢናያ ንመለስ እታ ቪድዮ። ካብዛ ሰበይትኹም ትኽለየኩም ኣትሒዝኩም እኮ በቃ ናይ ምሽያፍ ዓቕምኹምን ናይ ምዝካር ዓቕምኹምን እንዳቆልቆለ እኮ እዩ ዝኸይድ ዘሎ። በብቑሩብ እኳ ክትወዲኩም ዘንቢልኩም እምበር። የዘንብልኪ መድሂን ኣለም እንተልዩስ የዘንብልኪ። እወ፣ መብሬ። ኣዘንቢሉ ሸለው የብልኪ ናብ ገሊኡ እሾኽ ዘለዎ ክቡብ የጥፍእኪ። ደሓር ከኣ ስምዒ እስኪ፣ ንሰበይተይሲ መን እያ፣ መን እዩ ንዓኺ ፈቲሓቶ ዝብለኪ? ባዕለይ ደይኮንኩን ዘፋነኽዋ? መን እዩ ከምኡ ዝብለኪ? ፍትሕ ይኾን ኾይ ማለት እዩ። እንታዋይ ነፋጥ እዩ ከምኡ ዝብለኪ? ከምኡ ኢሎም ሓኪዩ ነይሮም። እንታይ ይብል ነይሮም? ብዙሕ እንዲ ዝዕለል ነይሩ። ነቦይ ግርማይ ሰበይቶም እኮ ትድርቦም እያ። ሓደ። ይኽውፍዋ እዮም። ክልተ። መግቦም ገለ ከዓስ ባዕሎም እዮም ደሽታቐሉ ገለ ኢሎም ዕልል ነይሮም። መግበይ ስራሕ እንታይ ነፊሕዎም እሞ እንተሰራሕኩ ንኸብደይ ዳ እንታይ ነፊሕዎም ክበልዕ ኢለ ሰሪሐ በለ ክትፈልጢ ክነግረኪ። ፍተው ጽልኢ እንዳረኣኹ እንዳሰማዕኩ ንዓኺ ናብዚ ወዲ ሓወይ ኣየእትወክን። መይተ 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 ክትርኢ ኢኺ። እዚኣ ሓንቲ ብላ ሓንቲ ጨርቂ እያ ምስ ኩሎም እያ ኢል ትብል ኢለ እንተላጊበክስ ክትርኢ ካብኡ ኣይሕለፍ ክትርኢ እኒኺ። ሕስድና ግን ጽቡቕ ኣይኮነን። ሓደ እግርኹም ኣብ ጉድጓድ ኣዳኺሉስ ኬፍ መዓንዶ። ይደቕደቕ ይደቕደቕ እግረይ ገዲፉ ዋላ ስጋብ ክሳደይ ይእቶ። ኤህ ክብለኪ እየ ኣነኻ ኤህ ንስኽስ እርኪ ዝጠመትክዮ ኣይጠምትኪ ከምዛ ደው ኢልክያ ዘለኺ ብዓንድኺ ንበሪ። እወ ሰማይ ትርእላ ምድሪ ትርእላ። ኤህ ኣስናንኪ ድህምጽ ይበላ። ፍተው ጽልኢኻ ክነግረኪ ዘለቃሕኩኺ ገንዘብ ኣምጽዮ። ኣምጽለይ ኣብዛ ኢደይ ትብኒ። ክድርብየልኩም እየ፣ ኣብ ገጽኩም ክድርብየልኩም። ኣብ ገጸይ? በጋባብ ብስነ ስርዓት ምእንተ ማርያም ኢልኪ ኣብ ኢድኪ ሂበክስ ኣብ ገጸይ ክትድርብዮ እቲ ነን ገንዘብ? ዝረኸብኩሞ እንዳሓከኹምለይ ደኣ እሞ እንታይ ደሊኹም? እሞ ነቲ ገንዘበይ? እሞ ከምኡ ኢልኩም ኣይትዛረቡለይ። ዋ፣ ነቲ ገንዘበይ? ልቑማት! ክንደይ ኮይነ ክንደይ እቲ ሰደደዳ ኣይትበሊ፣ ሰደደዳ ኣይትበሊ ኣቦኺ እየ። ስምዒ እስከ ንስሊ። መብሬ፣ እሺ፣ ናጽር እስኪ ሓውላል ይብለና ኣሎ እዚ። ሓውላል፣ ሓውላል። ኮመንት እዮም እኮ ይጽሕፈሉ ኣለዉ። ሓውላል። ሓውላል፣ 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 ኣላ። ሓውላል፣ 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 ሓውላል። ወይ ኣፈወርቂ፣ ሳሚ ንመጀመርታ ግዜ ሰብ ከኽብር ይሪኦ ኣለኹ። ሰቢ ሽኮር እያ። ኣነ ክስሕቕ ከለኺ ኪፍ ዝበኒ ሰብ ዓይኒ ኣደይ መዓረይ። ማራ ምቅር ዝወፀኪ የብልክን እያ። ሰብ ዓይኒ ብቐዳማይ በቃ እንተስ ከምዚ ኩሎም በቃ ኮንጉራ ገለ ኮንጉራ ገለ ኢሎም ክገለስ ኣዲስ ኣበባ ከይዳ ኣላ ማለት ሰብ እንታይ ምቅርቲ ደኣ ገለ ገለ ኢሎምስ። ኣነ ሓሚመ ጠፊአ ቀኒ ሳሚ ሓወይ፣ ክንደይ መዓልቲ ገይረ ኣለኹ? ዲሪዳ ከቶ ሰለስተ መዓልቲ ገይረ ኣለኹ ካብዚኣ። ሰለስተ መዓልቲ ገይርክልኺ? ሰለስተ መዓልቲ ኮነ ሓንቲ መዓልቲ ክትጠፍእና ብጣዕሚ ኢና ንሕና ንሻቐል ሰብ ዓይኒ። ኣደይ እሞ ኣነ ብለይ። ሓሚመ ቀኒ ሰዓል ሓሚመ ጎረሬ ሓሚመ። ኣረቂ ኣረቂ ወይ ከዓ ትግራይ ጣቅ ገብላ። ሕጂ ኸ እንታይ ጣቅ ከብለላ? ኣረቂ ኣረቂ ቤላይ። ሻይ ጌርኪ ለሚን ጌርኪ ገለ። ሳሚ። ዕንዱ እንታይ ሓስዩ? እንዶ። እትዮ። No, no, inside. Open this one. Open. ሰው ያማል እንዴ? ኢንሳይድ እየገባ ነው። ኦኬ፣ ግቢ፣ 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 ብደንቢ ግቢ፣ ግቢ፣ ብደንቢ ግቢ፣ ግቢ፣ ብደንቢ። ኣው፣ ግቢ። ማርያምን ግቢ፣ ብደንቢ ግቢ። ኣው፣ ግቢ። ሁሉ ኣው፣ ግቢ ብደንቢ። አያስቅም፣ ከምር አያስቅም። ግቢ። ካሜራ፣ ካሜራ። ያው ግቢ፣ ኣው፣ ግቢ፣ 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 ግቢ። ኖ፣ ግቢ፣ ግቢ። ጨምሪ። Easy, easy. I will go out. Easy, easy. Not like this. I don't like it. ኦኬ፣ go. You can go, go. ግቢ፣ ያ፣ ግቢ። እዚ እኮ መቕፃዕቲ ነው። ግቢ። ካሜራ፣ ግቢ። No, no, no. Why this one? ግቢ፣ ግቢ። Why? You know play before. You know play. ግቢ። ብደንቢ ግቢ። After you change your clothes, you can play again. ያ፣ ግቢ። Don't፣ ያ፣ ግቢ፣ ግቢ፣ ግቢ። ያ፣ ጣጣ ነው። አዎ፣ ጣጣ፣ ጣጣ፣ ፋክ። ያ፣ ግቢ። እንዳለ ግቢ፣ ግቢ። ዕንዱ እስኪ ኣሕዋት ናይ ዕንዱ ቪድዮ ከምቲ ዝሪአኹምዎ እዩ ዝመስል። እስኪ እዚ ከዓ ናይ ነሽነሽ ቪድዮ ኢና ሪእናያ ንመለስ ኣሕዋት። ናብ ጀርመን ካብ ዝመጽእ ሎሚ 8 ዓመት ኮይኑ ኣሎ። ነዘን 8 ዓመት ሕጽር ኣቢለ ሓንቲ መልእኽቲ ከሕልፍ እደሊ። ኣምላኽሲ ትደልዮ ዘይኮነስ ዘድልየካ እዩ ዝህበካ ክብሉ ለባማት ሰሚዕኹም ትኾኑ ኢኹም። ሕጂ ክሓስቦ ከለኹ እወ ሓቆም እዮም። ምኽንያቱ ኣነ ሕጂ ንጀርመን ክመጽእ ከለኹስ ብጣዕሚ እንዳሓዘንኩ ገለ እየ መጽየ። መጀመርያ ኣብ ካምፒ ኢታሊ 8 ወርሒ 9 ወርሒ ከባቢ ዓመት ተጸብየ። ብድሕሪኡ ግን ሃገራት ምረጹ ኤሮጳ ክንሰደኩም ስለ ዝበሉ ኣነ ኸኣ ሰለስተ ሃገራት እዮም ኣምሪጾምና። ናብተን ሰለስተ ሃገራት ናብ ሓንቲ ክሰዱኒ እናሓሰብኩ ናብ ጀርመን ሰዲዶምኒ። ብጣዕሚ እየ ሓዚነ፣ ሕማቕ ተሰሚዕኒ። ክላእ ትጽቢት ጸኒሕካስ ናብ ጀርመን ገለ ኢለ እንዳማረርኩ ገለ እየ መጽየ። ኣምላኽ ዝወዲ እንታይ ናብ ጀርመን ገለ እንዳበልኩ እየ መጽየ ማለት እዩ። ሕጂ 8 ዓመት ገይረ ኣለኹ ኣብ ጀርመን። ኣብዚ 8 ዓመት ተመሊሰ ንዝሓለፍኩዎ ነገራት ክርኢ እንከለኹ ንኣምላኽ ሕጂ ብጣዕሚ እየ ዘመስግኖ። መጀመርያ ግን የማርሮ እየ ነይረ። ምናልባት እታ ኣነ ዝደለኹዎ ሃገራት ሰሚሩ ነይሩ እንተዝኸውን ከምዚ ሕጂ ዕጉብ ዘለኹዎ ዘይዕጉብ ክኸውን ይኽእል። ኣብቲ ኣምላኽ ዝሰርዓለይ ሃገር ግን ብዝተኻእለ መጠን ዕጉብ ኣለኹ። ብብዙሕ ነገር ጽቡቕ ኣለኹ። ጀርመን እውን ከም ሃገር ጥዑም ሃገር እዩ። ክትመሃረሉ ትኽእል ኢኻ፣ ክትሰርሓሉ ትኽእል ኢኻ። ቁሩብ ኣብቲ ፕሮሰስ ናይ ጥርናፈ ናይ ፋሚሊ ገለ እዩ ዝሃስየካ። እሱ ድማ ብዙሕ ግዜ ወላ ንዓይ እውን ሃሲኒ እዩ። ግን ኩሉ ነገር ኣመዛዚንካ ገለ ጌርካ 8 ዓመት ኣብ ጀርመን ብምግባረይ እሞ ኸኣ ናብ ጀርመን ከይደለኽዎ ከይፈተኹ መጽየ እንከለኹ ናይ ኣምላኽ ፍቓድ እንከሎ እንታይ መልእኽቲ ከሕልፍ ደሊ? እታ ኣምላኽ እስኻ ዝደለኻዮ ዘይኮነስ ንዓኻ ዘድልየካ እዩ ዝህበካ እትብል ኣዘራርባ ወይ ጥቕሲ ተቐቢለያን ፈትየያን ኣለኹ እሞ ከምቲ ንሕና ንደልዮ ዘይኮነስ እቲ እግዚኣብሔር ንዓና ዝጠቕመና ይሃበና እትብል መልእኽቲ ሓጻር ከሕልፍ ደሊ። ብሩኽ ሰንበት ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ነሹ እስኪ ናይ ነሽነሽ ቪድዮ ከምቲ ዝሪአኹምዎ እዩ ዝመስል ኣሕዋት። ንቐጽል እስኪ ናብ ቪድዮና። ኣታ መንግስቲ ሰማይ የዋርስካ፣ ንዓኻ ግበረልካ ወደደይ መዓር፣ ናብ ነብስኻ ግበረልካ። መንግስቲ ሰማይ የዋርስካ ትብለኒ ንዓይ ወዲ ድሁል። ሓደ ቆልዓ ከየምጻና ሓደ ፍርያት በቃ ኣጣጣማ ዓንዲ ዝመስል ቆልዓ ከይገየምና እዚ መንግስቲ ሰማይ የዋርስካ ትብለኒ። ኣታ ክንደይ ናይ ሰብ ኣለካ ድዩ ወደደይ መዓረይ? ኣታ እዚ ተዋሓደ ልዕሊ 10 ልዕሊ 20 ክትወልድ ክትፈሪ፣ ሽሾ ግበሮም ምልኣዮም ክንዲ ዝብለኒስ መንግስቲ ሰማይ ቅድመይ ስጥሕ የብልካ ድሁል። ዕንዱ እስኪ እዚ ኸዓ ሻምናይ ክፍሊ ከለኹ ጡብኪ ኣርእይኒ ዝበልክዋ ብመምህር ገይራ ዘህረመትኒ ሕጂ ኣብ ሆስፒታል ወዳ ከተጥቡ ረኺበያ። ግዜ ይነውሕ እምበር ፍትሒ ንተበደልቲ እያ። ትኽክል። ፍትሒ ንተበደልቲ እያ። ሆስፒታል ወዳ ክተጥቡ ኣግኒኻያ ረኺብኻያ። ያ ሓሪፍታ። እሺ ንቐጽል። ደዊልካ ዶ ጸኒሕካ ሽኮሪና? ሽኮሪና። እወ ደዊለልካ ጸኒሐ። ናይ ደሓን ደኣ ደዊልካ ምቁር ወዲ? ወዲ። ናይ ደሓን እዩ። ገንዘበይ ክትመልሰለይ። ገንዘብካ ደኣ መን ዶ ከሊእካዩ ሓቢቢ? ዋ ገንዘበይ ሃበኒ እኮ እየ ዝብለካ ዘለኹ። ተውደኒ ዲኻ? ዋ ይውደካ ንፈረቓን። ኣታ እወ ተውደኒ ዲኻ? ዳ ዝያዳ ዓለ። እሞ ሃበኒ። ክንደይ ኢኻ እሞ ትእውደኒ ጅቡዓ? 10,000። 10,000 ድዩ? እወ፣ ረሲዕኻዮ ዲኻ? ኣሃ፣ ከላ። ኣታ በዚሑ እንድዩ ምስቲ ገልጠምጠም ላዕሊ ዓጠቕ ፈጠቕ ጠሰቕ መቐቕ መለመለስ ናቱ እኮ እዩ። ዋ። ኣነ ኸኣ እብለካስ ትሬንታ ኮራንታ ሚላ መሲልኒ። ኣይኮነን፣ ኣይኮነን። 10,000 እየን። ሕጂ ገንዘበይ ሃበኒ። ሕጂ ደኣ እሞ ኖርማል ክበካ እንታይ ጸገም ኣለዎ? ንመዓስ? ሕጂ ኣብዚ 6 7 ዓመት ከምጻልካ እየ። ዋ፣ 6 7 ዓመት ገንዘበይ ክጽበየካ? እንታይ ኣለዎ ድዩ? ዘይድቅስ ትስእ እያ። ሽዱሽተ ግዜ ደቂስካ ትትስእ ወይ ሸውዓተ ግዜ ደቂስካ ትትስእ ንብል ኣለና። ነቲ ገንዘበይ? ዋ፣ እታ ገንዘበይ እባ ኣይትበል። በፍንጫ ተምጽኦ። በፍንጫ ዶ ሂብካኒ ኢኻ በፍንጫ ዝበካ ደኣ? ኣብ ብርከይ ወዲቕካ ተሳሊምካ እኮ ወሲድካዮ። ንስኻ ኸኣ ኣብ ብርከይ ወዲቕካ ጥልዕ ጉንብስ ኢልካ ትመልሶ። ነቲ ገንዘበይ? ኣታ ገንዘበይ እባ ኣይትበል፣ ናይ ኩላትና ገንዘብ እኮ እዩ። ዋ፣ ንስኻ ሓቅኻ እንዲኻ፣ ንስኻ ደኣ ጽናሕ፣ ጽናሕ፣ ጽናሕ ንዓኻ ደኣ። እንታይ ኣባህላኻ ትወስኸኒ? ናና፣ ንዓኻ ናብ ፖሊስ። ወዲ ሹቕ፣ ወዲ ሹቕ ፊልም ቀደም ነይሩ ሓት፣ ሕዚ ሓዲጎ እዩ ብዙሕ ኣይሰርሑለይ። እሺ፣ ንቕጽል እስኪ ናብ ቪድዮና። እስኪ እዚ ኸዓ 40 ሽፎን ሰፊና ፂፂ ኢልና መፂናስ። ከመይ ኣምሲና ሎሚ? ከመይ ነይሩ ሎሚ ምሸት ቤቢ? ብጣዕሚ ጽቡቕ፣ ደስ ተብል። እንታይ ደኣ ቁሊሕሊሕ ትብል ኣለኻ? እ? እንዲ ጓለይ ከይደጉምና። ኣይ፣ ደሓን ገና እንደሎ ሰዓት። እሺ ዶ? ከመይ ተሓጒስኩ ዶ? ማራ ደስ ደብል ህድእ ዝበለ ግዜ ሕሊፍና ዜናዊ ሓወይ። ናይ ብሓቂ። ኣነ ኸዓ ትማሊ በዓል ዮሃነ ቁንስልሲ ፍቕሪ ህድእ ኢልካ እዩ፣ ማለት ልዝብ ኢልካ እዩ እምበር ብጎንፂ ይከውን እዩ ምስ በሉኒ ንሄለካ ኣነ ኸዓ ዝሕል ኢለ መፅየ። ሓቆም እንዲዮም ኣታ ዜናዊ ሓወይ፣ ፍቕሪ ዳ ተረዳዲእካ እዩ እምበር ብጎነፅ ዶ ክኸውን ኮይኑ? ናይ ብሓቂ ሳላኹም ዝገበርና ከማን ጥዑም ምሸት ኣምሲና። ማራ ሎሚ ከመይ ተሓጒሰ መሲልካ? ካብ ገዛ ክወፅእ ከለኹ እንዳተሰከፍኩ እየ ናባኻ መፅየ። ንስኻ ግን ብኣንፃሩ ህድእ ኢልካ ከተዕልለኒ ምስ ኣምሰኻ ኣመና እዩ ደስ ኢልኒ። ናይ ብሓቂ። ኣነ ደኣ ከምዚ ድሕጉሰኪ ደይመሰለኒ እቲ ቤቢ። ደሓር ከኣ እዘን ናይ ሎሚ ደቂ ኣንስትዮ ሲ ብነብስኽን ሲ ትርር ዝበለ ወዲ ደይ ትፈትዋ ኮንክን። ስኢሉ ቆምሽጢ በቃ ክልዝ ኢሉ ውዕል ትፈትዋ ኮንክን። ማዕረይ ሽኮረይ ዝብል። ኣታ ዜናዊ ንምንታይ ዲኻ ትፍቐር? መዓረይ ደኣ ክብለካ ኣለዎ እምበር እንታይ ደኣ። ገና ፍቕሪ ተረድኦ እዩ ዝሓውና። ወይ ሓወይ ምስኪናይ። እሺ፣ እስኪ እዚ ኸዓ ሓበሻ ሪሌሽንሺፕ ትብለና ኣሎ እዚ ናይ ሓፍትና። ስለምንታይ ሓደ ወዲ ብሎክ ክገብረኪ ክነግረኪ እየ። ብኽልተ ምኽንያት ብሎክ ክገብረኪ ክእል እዩ። ቀዳማይ፣ ልዕሊ ዓቐን ስትረስ እንድሕር ጌርክሉ፣ 100 ድዋል፣ 100 ቴክስ እንድሕር ናይ ብሓቂ ረቢሽክዮ፣ እዚኣ ጽልልቲ እያ ኢሉ እዩ ድሓስብ። ሶ ብሎክ ክገብረኪ። ኣብ ከምዚ ዓይነት ኩነታት ተለኺ፣ ክሳብ ሕርቃኑ ዝነፍሰሉ ክትገድፍዮ ጥራሕ እዩ ዘለኪ። ቁጽሪ 2 ከኣኒ፣ ብዘይጠቅም እንድሕር ተባኢስኩም፣ ንስኺ ከኣ ክብረትኪ ሓሊኺ፣ ሓንሳብ ጽሒፍኪ እንድሕር ገዲፍክዮ፣ እሞ ከኣ እሱ ብሎክ ጌርኪ፣ እዚ ፍቕሪ እዩ። ምኽንያቱ ንዘይትግደሰሉ ሰብ ብሎክ ኣይትገብሮን ኢኻ። ንኣብነት ምስ ሓደ ቤተሰብኪ ወይ ጎረቤትኪ ብዘይጠቅም ተባኢሰ ኢልኪ ብሎክ ኣይትገብርዮን ኢኺ። ሶ ዛት ከምዚ ብሎክ ክገብሩኹም ከለዉ ጸሊኡኪ ገለ ኣይኮነን። ናይ ብሓቂ ፈትወኪ እዩ፣ ይግደሰልኪ እዩ፣ እዚኣ ክትዝክራ ክትክእል ኣለክን። ሶ ስጋብ ባዕሉ እቲ ብሎክ ዘልግሶ ብናይ ካልእ ሰብ ጌርኪ ገለ መለ ኣይትደውልሉ፣ ኣይትረብሽዮ። ኦኬ፣ ኣይ ሆፕ ተረዲእኩም ክኸውን። ሟ። ዩ ኖ። እሺ፣ እዚኣ ደስ በሃሊት ምኽሪ እያ። ንቐጽል። ሓደ ግዜ ኣብ ዝኾነ ገዛ ሲ፣ ተማሂሩ እዩ ኤሌክትሪክ እትወሎም ኢሉ። ኣንቲ እኮ ተማሂሩ? እወ። ኢንስታሌሽን ገለ ዝበሃል ብኸምኡ ተመሪቑ እዩ። ምራቕ ግን ፕራክቲካል እዩ። ገዛ ገይርሎም ልቺ ሽቓቕ ወልዑ። እንዳ ሳሎን ተወሊዑ፣ ናይ ደገ ተወልዐ። እሟ። ንዓባ ካበይ ዲኻ ስሒብካና? ኢሉ። ኣንቲ ወይ እሞ። ኣንቲ እኮ ይገባር ኣይደሊ። በቃ፣ ጸዊዖም ሕጂ ገለ እንዲ ክጠባብ ደሊ። ጥቕኦም ነይራ ገለ። ኣሎሲ፣ ካብኣ ገለ፣ ገለ ሲስተም ገብር ኢሉ። ሕጂ ቆርዲ፣ እቲ ገዛ ከዓ ቆርዲ ኣለዎ ሓደ ሰብኣይ። ደይኑ ገለ ክገብር ክተናኽፍ ገለ መለ ካብዚኣ እያ ተደርቢሻ ትኸውን ገለ እናበለ ዝተላሓፀት ነገር ረኺቡ። እዚ ሰብኣይ ብድሕሪ እዩ ዝወድቕ ዘሎ። ካብቲ ላዕሊ። ዱብ ምስ በለ፣ እቲ ሰብኣይ ኣረጊት። እቲ ሰብኣይ ኣንቲኮ ዘለዎ ኩነታት ርኣይ። ኣቤት ዋዒ። እስከ ትውርድ ደስታ ከይትኸውን እያ። ወይ ጉድ፣ ሎቢባ፣ እሺ። ብህይወት እንከለኻ ዝዕንቅፈካ እሾኽ ዘየልዓሉልካሲ፣ ምስ ሞትካስ ዕምበባ የንብሩልካ ኢለኒ። ዝበዝሕ ሰብ ቀዳመይቲ መዓልቲ ዕምበባ ዝቕበለላ መዓልቲ ሞይቱ ምስ ተቐብረ ጥራይ። ኣንታ ብህይወት ከለና ኑቲ ዕምበባ ሃቡና። እንታይ ክዓብሰልና ምስ ከድና፣ ብጣዕሚ እየ ዝፈትወካ ነይረ፣ ሕልሚ ነይሩኒ እኮ፣ ከምዚ ዶ ኣይበልካንን ነይርካ፣ እንታይ ደኣ ግዲ ኣብ ሻወርሲ ተሓጺበ ኣይፈልጥን እየ ኢሉ። ምናልባት ኣብ ጥስቲ ጥራይ ይሕጸብ ነይሩ ክኸውን ይኽእል እዩ፣ ከምዚ ከማና። ኣነ ሕጂ ንባዕለይ ክሳብ ሃይ ስኩል ዝበጽሕ ኣብ ጥስቲ እየ ዝሕጸብ ነይረ። ኣብ ገዛ ይኹን ኣብ ክሽነስ ኣብ ጥስቲ ኢኻ ትሕጸብ። ሽዑ ብሸንኬሎ ትግልብጦ፣ ሽዑ ትደፍኦ ኣብ ደገ ማለት እዩ። ሽቓቕ ስለ ቀልጢፉ ዝመልእ፣ ኩላትካ ተተሓጺብካስ ቀልጢፉ ክመልእ ስለ ዝኾነ። እሺ፣ እዛ ላይፍ እዚኣ ትፈልጥዋ ሰባት እስኪ ሜይቢ ሓሳብኩም ኮመንት ላገለጽኩም። ኣነ ካብዞም ሰባት እሶም ሓደ እያ። ኣብ ጥስቲ ብስነ ስርዓት ገይረ ተሓጺበ እያ። እሺ፣ ንቐጽል እስኪ። ጽምዋ ሕሱም ሰብ ሰብ እዩ ዝደሊ ክበሃል ሰሚዕካ ትፈልጥ ዶ? ነዚኣ እኮ እዮም ደሪፎም። እለ ኣምረካ ሰኒ ቀብረካ ከማን እያ። እምበር ሰፈላልኩም ኣታ። እንታይ ኢልካ? እለ ኣምረካ ሰኒ ቀብረካ። ካቴኒ ንዓርከይ ቀባሪ ደኣ ኣበይ ከይትስእን መዓት ካስትመር እንድዮም ዘለውኻ። ደፋናይ፣ ደፋናይ ደኣ መዓት ክመጻካ እዩ። ሽማግለ ኢኻ ስኢንካ ዘለኻ ሕጂ። ሽማግለ ወያ። ከፍ ኣቢሎማ በቃ እዛ ኤዲት ኣሕዋት። እሺ፣ ንቐጽል እስኪ። እስኪ እዚ ናይ ሓንቲ ደስ በሃሊት፣ እዛ ዓለም ንቕኑዕ፣ ንለዋህ፣ ንፈቃር ዘይትኸውን ዓለም እያ ይብለና ኣሎ። እስኪ እዛ ቪድዮ ርኢና ንመለስ። እዛ ዓለም እዚኣ ንቕኑዓት፣ ንፈቃራት፣ ንለዋሃት ዘይትኸውን ዓለም እያ። ዘፍቀረ ክጥለም፣ ዝኣመነ ክጥለም፣ ምስኪን ሰብ ክብደል ጥራይ ኢኻ ትሪኦ። ገለ ገሊኦም ከኣ ደቂ ሰባት ከኣ ንቕኑዕ ንለዋህን ሰባት ተሓሪሞም፣ ነቶም ዝሓምይዎም፣ ዝጸርፍዎም፣ ዘናሽውዎም፣ ዘፍቅሩን ምስኦም ዝጓዓዙ ሰባት ብዙሓት እዮም። ነቲ ዘፍቀረ እንታይ ገይርካ ትብድሎ? ነቲ ዝኣመነ እንታይ ገይርካ ትጠልሞ? ነቲ ምስኪን ሰብ ንምንታይ ኢኻ ተናኽፎ? እንታይ ገይርካ? እንታይ ኣቢስካ? ክንዲ ዝፈተወካ፣ ክንዲ ዘፍቀረካ፣ ነዚ ተሓሪምካ ትኸይድ ተሊኻ ምስቶም ዝሕስሩኻ ሰባት፣ ጽባሕ ንግሆ ንሳቶም ግልብጥ ኢሎም መሊሶም ዝተናሸዉኻ፣ ነቲ ለዋህ ሰብ ኣብቲ ዝጸንሐካ ኣይትረኽቦን ኢኻ። ዳግማይ ክምለሰካን እዩ። እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹምዎ እዩ ዝመስል። እስኪ ናይ መጨረሻ ቪድዮና ኮን እስኪ ኣብዚ እኒኣ ቪድዮ ሪኢናያ ንመለስ ኣሕዋት። ኣበል ክትገብራ ወይ ድትምነየልካ ንዓኻ፣ እቲ ብኤርትራ ጌርካዮ ዘለኻ ጌጋን ገበንን ይቕሬታ ሓቲትካ፣ ድከሓስ ክሒስካ፣ ኣብቲ ናይ ቀደም ሃገራዊ ደንበኻ ተመለስ። ኣብ ልብኻ ተመለስ። ቢኮዝ ኣዴታት ኤርትራ፣ ኣብ ስደት ዘለዉ ህዝቢ ኩሎም ኣሚኖም እዮም ኣሳቲፎምኻ፣ ሳልኦም እዮም ከኣ ኣብዚ ኣብጺሖምኻ ማለት እዩ። ብድሕሪት ዝድግፈካ ተዘይህሉ፣ ንዓበል ብውልቅኻ ኣብዚ ደረጃ እዚ ክትበቅዕ ወይ እዚ እቲ ምፍላጥ ማለት ፖፑሊስት ምዃን ሕማቕ እዩ። ፖፑሊስት ሓደ ሓደ ግዜ የስክረካ እዩ፣ ትጽለል ኢኻ። ስለዚ ካብቲ ኣቲኻዮ ዘለኻ ለውሳ ክትወጽእ ተስፋ ኣለኒ። እቲ ሚድያ ድማ ብሽም ሰማእታት፣ ብሽም ስንኩላን፣ ብሽም ኤርትራ፣ ብሽም እታ ሃገር እንዳተማሕለ እንዳተደገፈን ዝቖመ ሚድያ ስለ ዝኾነ፣ ሕድሪ ዝብለካ ኣነ በቶም ሰማእታትን ስንኩላንን፣ እዚ ሚድያ እዚ ንጸረ ኤርትራን ከዳዓትን ኣገልግሎት ከይውዕል፣ at the end of the day ሻት ዳውን ተጌርካዮ ከማን ተዓጺኻዮ ማለት እዩ። ካብ ከምኡ ካብ ትውዕል ክትዓጽዎ መርጽ። ደልዮማ ዘለዉ እዛ ሚድያ እዚኣ ከባቢ 200ን ገለን ሽሕ ናብ ኦም ረብሓ ክወስድዎ፣ ግን ንስኻ መበል ሻብዓይ ድምፂ ሓርነት ኤርትራ ዝብል ሚድያ ከቖሙ፣ ንስኻ መበል ሻብዓይ ተሓፂኻ ከም ዘለኻን ኣብቲ ኣጀንዳ ከም ዘለኻን ግን ይፈልጥ እየ ኣነ። ክምሕል ተደሊኻ በቲ ዝኣምኖ ውላደይ ክምሕል ይኽእል እየ። ሕጂ ግን ኣይዛረብን እየ። ሕራይ ኢልካዮም ዲኻ እምቢ ዲኻ ኢልካዮም ኣይዛረብን እየ። ሕጂ ግን ክጽበየካ እየ፣ ብትዕግስቲ ክጽበየካ እየ። ኣብቲ ካልእ ሃለውለው ኣይትእቶ፣ ኣብቲ ካልእ ሃለውለው ከይትኣቱ ሓደራ እብለካ ኣነ። ምኽንያቱ ንዓይ ትግራዋይ ዲኻ ኣምሓራይ ኤርትራዊ ኣብኡ ክርክር የለ። እዚ ከምኡ ዝዛረብ ሰብ ናይ ድኻም እዩ። ኤርትራ ሃገርና ብዙሓት ብዝተፈላለየ ምኽንያት ኣብቲ ዓዲ ዝመፁን ደቀባትን ዝነበሩላ ሃገር እያ። ሕግን ስርዓትን ሕጊ ናይቲ ሃገር ኣኽቢሮምን ተቐይዶምን ከዓ ዝነብሩላ ሃገር እያ። ንዓይ የመናዊ ኤርትራዊ ኣሎ ሓደ፣ ንዓይ ናይ ኣምሓራ ትውልዲ ዘለዎ ንኤርትራ ዋጋ ዝኸፈለን እቲ ኤርትራዊ ትውልዲ ዘለዎ ደባትን ሓደ ዓይነት እዩ ንዓይ። ኣብኡ ኣትየ ኣይዛረብን እየ ኣነ፣ ሰነፍ ኣይኮንኩን፣ ስለ ዝፈልጥ ኣጸቢቐ። ስለዚ ኣብ ከምዚ ዓይነት ናይ ጌጋ መድረኽ ከይትኸይድ እላበወካ። እዚ ብጣዕሚ ስለ ዘሰክፈኒ እየ ኣነ ብወደይ ድምሕለልካ ዘለኹ። ስጋዕ ስለ ዘሰክፈኒ እዩ። ምኽንያቱ እዚ ኣቲኻዮ ዘለኻ ህልኽ፣ ኣብ ውሽጢ ኤርትራ ኣቲኻዮ ዘለኻ ህልኽ ገንዘብ ዝፈጠሮ ጸገም እዩ እምበር ፖለቲካ ዝፈጠሮ ጸገም ኣይኮነን። ዮ ጋይስ፣ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ተተመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።